ነዊሕ ጉዕዞ። ሓቀኛ ዛንታ ሳልሳይ ክፋል። ጸሓፊ ጸጋብርሃን ጎይትኦም፣ ኣንባቢ ደጀን ከሰተ። ንህይወትና ቀቢጽና ስቕ መሪጽና። ኣብ መወዳእታ ግና ሕብሪ ገጽና ተቐያይሩ። ኩላትና ኣውያት ደርጒሕናዮ። ምስ ኣውያትና ተደሚሩ ዝያዳ ዓቕልና ጸበበና። ኩሉ ሰብ ድማ ክወድቕ ጀመረ። ኣነ እውን ክጽልምተኒ ከሎ ይርድኣኒ ነበረ። ጽባሕ ብዙሕ ነገር እንሰርሕ መንእሰያት ከለና ነዛ ህይወትና ብዘይጠቅም ነጥፍኣ። ክቕጽለልካ ግዳ። ኩሉ ሰብ ብሓባር ኣውያት ክድርጉሖ ምስ ጀመረ ሃለዋተይ ኣጥፋእኹ። ካብዚ ስዒቡ ዝኸፍአ ነገር እዩ ተኸቲሉ። እዋይ! ዳግማይ ንብዓት ጸረር ኣበለት። ዝኸፍአ ከም ዝስዕብ ድማ ተረድኣኒ። እንታይ ደኣ ገበርኩም? ዕትብ ኢለ ነቲ ዝሰዓበ ክፈልጥ ተሃወኽኩ። ይገርመካ እዩ። ኣዒንታ ኣፍጢጣ ነቲ ኣሰቃቒ ፍጻሜ ከተዘንትወለይ ጀመረት። ዳርጋ ኩላትና ሕጽረት ትንፋስ ጌርና ክንወድቕ ምስ ጀመርና፣ ነታ መኪና ብኸቢድ ክንኩሕኩሓ ስለ ዝጀመርና፣ ድምጽና ንደገ ክወጽእ ጀሚሩ። እቲ ነታ መኪና ዝመርሓ ዝነበረ ኣውቲስታ በቲ ዝፈጠርናዮ ከቢድ ድምጺ ስለ ዝፈርሐ፣ ነታ መኪና ሃንደበት ደው ብምባል ተጻዒንናዮ ዝነበርና ኮንቲነር ከፈቶ። ዓቕልና ጸቢብና ዝነበረ ሰባት ንፋስ ንምርካብ እናተጸቓቐጥና ናብ ጽርግያ ብምውጻእ ነቲ ከባቢ ምልእ በልናዮ። በዚ መጺኦም ዘይበልናዮም ብርክት ዝበሉ ፖሊስ ናባና ክመጹ ምስ ተዓዘብና ናብ ነብሎ እዩ ጠፊኡና። ነታ ዓባይ መኪና ክመርሓ ዝጸንሐ ሰብ ፖሊስ ክመጹ ምስ ረኣየ ገዲፉና ተመርቀፈ። እዚ ምስ ኮነ ዝነበረና ዓቕሚ ተጸንቂቑ ናብ ነብሎ ጠፍኣና። ኣእጋርና ረሸሽ ኢልና፣ ዳርጋ ኩላትና ኣኣብ ዘለናዮ ርኹምሽ ኢልና ኮፍ በልና። እቲ ዝስዕብ እንታይ ምዃኑ መታን ክንፈልጥ ኣብ ዕላል እውን ግዲ ረሸሽ ኢልዋ ንሓጺር ዕረፍቲ ጸጥ በለት። እዚ ኩሉ መስዋእቲ ከፊልኩም ኣብዚ ምብጻሕ ዶ ምበጺሕኩም? ምስ ዝኸፈልዎ መስዋእቲ ብምንጽጻር እንታይ ክስዕብ ከም ዝኽእል ክፈልጥ ተሃንጠኹ። ብርክት ዝበላ ፖሊስ ዝጸዓና መካይን ኣኽቢበን ሓዛና። ምሓዝና ቁሩብ እፎይታ ፈጠረልና። ምኽንያቱ እንተወሓደ ብውሑስ መንገዲ ናብ ግሪኽ ከእትዉና እዮም ዝብል ጽኑዕ እምነት ነይሩና። ግና ኩሉ ኣንጻር ትጽቢትና እዩ ኮይኑ። ከመይ? ግሪኽ ምስ ሃገረ ቱርክን ኤውሮጳዊ ሕብረትን ሓደ ስምምዕ ኣለወን መስለኒ። ኣብ ከባቢ ዶብ እዘን ክልተ ሃገራት ዝተታሕዙ ዘይሕጋውያን ስደተኛታት ናብ ሃገረ ቱርኪ እዮም ዝምለሱ። ንሕና ድማ ኩላትና ምስ ተተሓዝና ናብ ሃገረ ቱርኪ እዮም መሊሶምና። ይገርመካ እዩ፣ እዚ ኩሉ ንህይወትና ግዳይ ጌርና ድዋዕዋዕ ከም ዘይተባሃልና፣ ኣብ መወዳእታ ንኩላትና ጠርኒፎም ናብ ቱርኪ መሊሶምና። እዚ ኩሉ ክልተ ለይቲ ዝተጓዓዝናዮ መንገዲ ንሶም ክመልሱና ከለዉ 2 ሰዓት ከማን ኣይወሰደትልና። ብዝኾነ ናብ ሓደ ዞባ ዶብ ቱርኪ ኣረኪቦምና። ኣረኪቦምና እውን ኣይኮኑን፣ ገዲፎምና ከይዶም። ሽዑ እቶም ናይ ቱርኪ መጺኦም ሒዞምና። ንሶም ድማ ክልተ መዓልቲ ኣሲሮም ናብታ ዝተበገስናላ ከተማ ኢስታንቡል መሊሶምና። ኣብ ገዛ ናይቲ ደላላይ ድማ ዳግማይ ተመሊስና። ሽዑ ዝተሰማዓኒ ሕርቃን ክነግረካ ኣይክእልን እየ። ልዕሊ ዓቐን እየ ብሕርቃን ክትኮስ ደልየ። ኣርባዕተ መዓልቲ ድቃስ ዝበሃል ከይደቀስኩ ብዛዕባ ነብሰይ ክሓስብ ቀንየ። እታ ዝሓልማ ምዕብልቲ ኤውሮጳ ከይበጻሕክዋ ከይመውት ፈሪሐ። ካልእ ይትረፍ፣ እቲ ኣሕዋተይ ጨቐቕ ኢሎም ዘዋህልልዎ እሞ ንዓይ ንምስጋር ዝተኸፍለ ገንዘብ ተራእዩኒ። ኩሉ ተደሚሩ ተስፋ ኣቑሪጹኒ። ተስፋ ዘሕደርኩሉ ትምህርተይ ገዲፈ ምውጸይ ኣጣዓሰኒ። ናይ ዓለም ዘበለ ነገር ድማ ኣጽልኣኒ። ተስፋኣ ከም ዝበነነ ብሩህ ኮነለይ። ኣብ ዝቐጸለ እሞ እንታይ ገበርኪ? ዝቕጽል እንታይ ክኸውን እዩ በልኩ። ከባቢ ወርሒ ከዕርፍ ወሲነ። ካልኦት ከምዚ ከማይ ሰገርቲ ደጋጊሞም ክፍትኑ ከለዉ፣ ገለ ተታሒዞም ክመጹ ከለዉ፣ ገለ ድማ ሰሊጥዎም ይኣትዉ ነበሩ። ንኣስታት ሓደ ወርሒ ምስ ኣዕረፍኩን ምስ ተረጋጋእኩን፣ ኣነ እውን ዳግማይ ክፍትን ወሰንኩ። ስነይ ነኺሰ ድማ ዘጋጠመ ከጋጥም ምስ ዕሽነተይ ዳግማይ ተበገስኩ። ኣብዛ ካልኣይቲ ግና ምስ ከቢድ ፈተና ሰሊጡኒ። ከቢድ ፈተና? ክትሕብረኒ መታን ነታ ዘረባ ደገምኩላ። እወ፣ ከምታ ኣቐዲመ ዘዕለልኩኻ እዩ። እቲ መንገዲ ልክዕ ከምታ ቀዳመይቲ ኮይና፣ ድኻማን ዝወሰደትልና ግዜን ሓደ እዩ። ካብታ ቀዳመይቲ ፍልይ ዘብላ ህይወት ሰብ ወሲዳትልና እያ። እዋእ፣ ህይወት ወሲዳትልና ማለት? ንዘረባኣ ኮለፍክዎ። እወ፣ ኣብቲ ንቱርክን ግሪኽን ዝፈሊ ሩባ እናሰገርና ከለና፣ ሓደ ኤርትራዊ መንእሰይ ውሕጅ ወሲድዎ። እዚ ኣብዚ ቀረባ እዋን ብምዃኑ ነዚ ታሪኽ ዘይፈልጥ ሰብ የለን። ነዚ መንእሰይ ግዳይ ድሕሪ ምግባርና ሰሊጡና። ናብ ርእሲ ከተማ ግሪኽ ኣቴንስ ኣቲና። ኣብዚ ምእታውና እቲ ዝዓበየ ብምዃኑ እፎይ በልና። ኣብዛ ከተማ ምእታው ማለት ድማ ናብ ኩሉ ኤውሮጳ ምእታው ኢልና ደምደምና። እዚ ከም ዓቢ ዕድል ኢና ቆጺርናዮ። ናብቲ ዝደለናዮ ሃገር ናይ ኤውሮጳ ብቐሊሉ ክንኣቱ ከም እንኽእል ድማ ደምደምና። እዚ ግና ሕልሚ እዩ። ኣብ ቀትሪ ሓሊምካ ብለይቲ ዝፍታሕ ሕልሚ። ምኽንያቱ እቲ ቀሊል ዝበልናዮ እምብዛ ከቢድ ኮይኑ እዩ ጸኒሑ። ከቢድ እንተበሉኻኸ? ዋእ፣ ከመይ? ሕጂ እውን ጸገም ምምጽኣ ተገረምኩ። ደቂ ሰባት ልክዕ ሓበሬታ ኣይህቡኻን እዮም። ኣቐዲሞም ሰባት ዝነገሩኒ፣ ናብ ኣቴንስ እንተኣቲኻ ኣባል ኤውሮጳዊ ሕብረት ብምዃና ካብ ሃገር ናብ ሃገር ብባቡር ወይ እውን ብኣየር ብዘይ ዝኾነ ጸገም ናብ ካልኦት ሃገራት ከም ትሰግር እዮም ዝነግሩኻ። ኣብዚ ቦታ ምስ በጻሕኩ ግና ካልእ እዩ ጸኒሑኒ። ብባቡር እሞ ዘይሕሰብ እንድዩ። ብኣየር ክትሰግር ግና ብዙሕ ነገራት ክትሰግር ኣለካ። ምኽንያቱ ኣብ ኣየር ሕጋዊ ወረቐት ኣርኢኻ ኢኻ ትስቀል። እዚ ድማ ዘይከኣል ነገር እዩ። ምኽንያቱ ንሕና ዘይሕጋውያን ሰባት ኢና። እዋ፣ ከመይ ገይሩ ደኣ ብዙሕ ሰብ ይሰግር? መብርሂ ደለኹ። እታ ዝዓበየት ነጥቢ እዚኣ እያ ዘላ። ከምቲ ሰብ ዝብሎ ዘይኮነ ብሰለስተ መንገድታት ኢኻ ትሓልፍ። ብእግሪ፣ ብተመሳሳሊ ፓስፖርት፣ ብዘይ ሕጋዊ ዝተመስርሐ ቪዛ። ካብዚ ወጻኢ ስቕ ኢልካ ትወጾ መንገዲ የለን። ነዚ ድማ ዋጋ ኣለዎ። እስከ ኣብርህለይ እተን ሰለስተ መንገድታት ዝበልክየን። ንዕላላ ኮሊፈ ተወከስክዋ። ብእግሪ ዝበልኩኻ ካብ ግሪኽ ተበጊስካ ብተርታ ወይ ልክዕ እኳ ዝፈልጦ ተዘይኮንኩ ግና መጀመርታ ናብ መቄዶንያ፣ ሰርቢያ፣ ክሮኤሽያ፣ ቦዝንያ ወዘተ እናቆራረጽካ ኢኻ ናብ ኢታሊ ትኣቱ። እዚ ብእግሪ ኮይኑ ከቢድን ምስ ደቂ ኣንስትዮ ዘይከይድን እዩ። እቲ ካልኣይ ድማ ብተመሳሳሊ ናይ ኤውሮጳ ፓስፖርት ሒዝካ ብኣየርፖርት ትፍትን። እቲ ሳልሳይ ድማ ብዝተሰንዐ ቪዛ ትፍትን። ሰብ ብኸምዚ እዩ ዝፍትን። እዚ እውን ካብ 3500 ዩሮ ክሳብ 5000 ዩሮ እዩ ዝኽፈል። እቲ ሓቂ እዚ እዩ። ሰብ ስቕ ኢሉ እዩ ዘይከውን ሓበሬታ ዝህበካ በጃኻ። ብዝኾነ ኣሕዋተይ ክኸፍሉለይ ሓቲተ። ኣይንኸፍልን ኢና። እታ ዝደለኽያ ኤውሮጳ ኣቲኽያ ኢኺ። ኣብ ግሪኽ ኢድካ ሃቢ። ኣይንኸፍልን ኢና ስለ ዝበሉኒ ገንዘብ ክረክብ ኣይከኣልኩን። ገዛ ክራይ ብሓባር ተኻሪኻ ኢኻ ትቕመጥ። ንምግቢ ዝኸውን ወጻኢታት ኣለካ። እዚ ኩሉ ተደሚሩ ተስፋ እዩ ዝቖርጸካ። ምኽኣሉ ስኢነዮ። ናብ ዘብሎ እዩ ጠፊኡኒ። ነታ ናይ ገዛ ክራየይን መግበይን ተማዊቶም እኳ ይሰዱለይ እንተነበሩ፣ ካብ ግሪኽ ንምውጻእ ዓቕሚ ስለ ዝሓጸረኒ ናብ ዘብሎ እዩ ጠፊኡኒ። ተስፋይ ተጸንቂቑ። ዓቕለይ ድማ ክፍትነኒ ጀሚሩ። ኣብ ግሪኽ ኢደይ ከይህብ ድማ ናይ ትምህርትን ናይ ስራሕ ዕድልን የለን። ከይፈተኹ ድማ ነዊሕ ተቐመጥኩ። ግዜ ቆጺሩ ተስፋይ ተጸንቀቐ። ካብ ወርሒ ናብ ወርሒ ብዘይ ፍረ ክሰግር ጀመርኩ። ካብ ኣሕዋተይ ተስፋ የለን። ካብ ኩሉ ተስፋ የለን። ተስፋ ንርእሳ ካባይ ክትሃድም ጀሚራ። ኩሉ ተጸንቂቑ። ተስፋይ ኣላሽ ምስ በለየ ድማ ናብቲ ሓደገኛ ዕለት ኣብ ህይወተይ ዝበልኩኻ ማለት 17 መስከረም 2019 ብዘይ ምርጫይ ደበኽ ዝበልኩ። እወ፣ ናብቲ ሓደገኛ ዕለት ዝበልኩኻ ደበኽ ዝበልኩ። እዛ ዕለት በፍጹም፣ በፍጹም ኣብ ህይወተይ ትርሳዕ ዕለት ኣይኮነትን። በፍጹም። ሕጂ እውን ዝርንዛሕ ንብዓታ ፈነወት። ነታ ዕለት ምስ ዘከረት ንብዓት እዩ ዝቕድማ። ኣብዛ ዕለት ዘሎ ምስጢር ክፈልጥ ተሃንጠኹ። ምስጢር ናይዛ ዕለት እባ ንገርኒ። እታ ዝያዳ ዝተሃንጠኹላ ንምፍላጥ ገለ ክትብለኒ ምስ ንብዓታ ተጸበኽዋ። ይቕጽል። ራብዓይን መወዳእታን ክፋል ኣብ ዝመጽእ ዘሎ ሰንበት።